እቶም ሃብታማት ክህብትሙ፣ እቶም ድኻታትን ማእከሎት እቶት ዘለዎምን ክደኽዩን ዝብል ዘረባ ሰሚዕኹም ክትኮኑ ትኽእሉ ኢኹም። ብኸመይ፣ ንምንታይ፣ ንሕና ኸ ከመይ ገርና ናብቲ ናይ ፋይናንሻል ሳክሰስፉል ንኸይድ ወይ ድማ ቁጠባዊ ሓርነት ከነረጋግጸሉ ንኽእል መገዲ ዝብል ድማ ናተይ ርእይቶ ከካፍለኩም እየ። ክሳብ መወዳእታ ናይዛ ቪድዮ ክትከታተሉኒ ድማ ብኽብሪ ይዕድመኩም። ከም ዘይትፈልጡኒ ስመይ ማእከለ ይበሃል። ኩሉ ግዜ ኣብ ቻነል ክጠቕመናን ከዕብየናን ንኽእል ዝበልኩዎ መደብ እየ ዘቕርብ። ብፍላይ ድማ ከመይ ገርና ገንዘብና ኢንቨስት ንገብሮ ኣብ ስቶክ ማርኬት ዝብል ቪድዮታት፣ ብዙሕ ቪድዮታት እንድሕር ተመሊስኩም ክትርእይዎ ክኢልኩም ነዚ ቪድዮታት ናይ ብሓቂ ብዙሕ መረዳእታ ናይ ስቶክ ማርኬት ክህልወኩም እዩ። እቶም ሳብስክራይብ ዘይገበርኩም ሳብስክራይብ ገርኩም ናብዚ ኮሚኒቲ ሕበሩና። ነዚኣ ቪድዮ ከዓ እንድሕር ቫልዩ ረኺብኩምላ እንድሕር ፈቲኹማ ፕሊዝ ላይክ ካይበልኩማ ኣይትሕለፉ። ንዓይ ዓቢ ሓገዝ እዩ። ስለቲ ኩሉ ትገብሩለይ ምትብባዕን ሓገዝን ድማ ካብ ልቢ እንዳመስገንኩ እየ። እምበኣርከይ እንታይ ዝበሃል፣ ኣብዚ ቀዳማይ ዓለም ዳርጋ ኣታውታት ናይ ገንዘብ ናይ ሰብ እንድሕር ርኢናዮ ብሰለስተ ደረጃታት እዩ ዝዕቀን ማለት እዩ። ሃብታማት፣ ማእከሎት እቶትን ድኻታትን ተባሂሎም ይፅውዑ ማለት እዩ። እዚ ከዓ እንታይ እዩ? እቲኦም ሃብታማት ሚሊዮናራት ክኾኑ ከለዉ፣ እቲኦም ማእከሎት እቶት ዘለዎም ከዓ ድሓን ድኸነ ስራሕ ዘለዎም፣ ድሓን ድኸነ እቶት ዘእትዉ ማለት እዩ። እቲኦም ድኻታት ከዓ ሎው ኢንካም ዘለዎም፣ ኣብ ትሑት ስራሓት ዝሰርሑ መብዛሕትኦም ማለት እዩ። መብዛሕትኡ ግዜ ብፍላይ ዋላ ኣብዚ ናይ 2020 እውን እንድሕር ርኢናዮ ብዝያዳ እቲኦም ሃብታማት ኩሉ ግዜ እንዳ ሃብቶም ይኸዱ። እቲኦም ድኻታትን ማእከሎት እቶት ዘለዎም ድማ ታሕቲ እናኸዱ ይኸዱ። ንምንታይ እዚ? ስለምንታይ ከምዚ ደጋጥም ዘለ? ንሕና ኸ ነዚ ክንብድሆ ንኽእል ዲና? ንሕና ኸ ነዚ ካብቲ ሓደ መገዲ ናብቲ ሓደ ቅኑዕ ዝተባህለ መገዲ ክንከይድ ንኽእል ዲና ንዝብል ድማ ኩሉ ኣብዚኣ ቪድዮ ሓደ ብሓደ ክንገልጾ ኢና ማለት እዩ። መቸም ሓንቲ ካምፓኒ ቅርጺ ስራሕ ኣለዋ ማለት እዩ። ንኣብነት እዮም ኣብ ላዕሊ ዘለዉ ኣካየድቲ ናይቲ ስራሕ ኤግዛኪቲቭ ወይ CEO ካልእ ተባሂሎም ይፅውዑ ማለት እዩ። እዚኦም እቶም ቀንዲ ሓለፍቲ ናይቲ ስራሕ ኣካየድቲ ኮይኖም ኩሉ እቲ ሰራሕተኛ ክንደይ ገንዘብ ክኽፈል ኣለዎ፣ ክንደይ ክውሰኽ ኣለዎ ድዩ ክጎድል ኣለዎ ድብሉ ኩሉ ወሰንቲ ሰባት ንሶም እዮም ማለት እዩ። ኣብዚ ሓደ ከዓ ሰራሕተኛ ኣለዎ፣ ኢምፕሎይ ማለት እዩ። ንኣብነት ማክዶናልድ እንድሕር ርኢና ዓመታዊ ማክዶናልድ ቢልዮናት ዶላራት ገንዘብ እያ ትእቱ። ማክዶናልድ ካምፓኒ ዓመታዊ ብርክታት ናይ ማክዶናልድ ዋላ እንድሕር ርኢናዮ ቢልዮናት ዶላራት እቱ። ሰራሕተኛ ኣብ ማክዶናልድ ዝሰርሑ ሰባት ግን ሚኒማም ዌጅ ይኽፈሉ። እዚኦም መብዛሕትኦም እቶም ሎው ኢንካም ወይ ኣብ ማእከሎት እቶት ዘለዎም እዮም ዝሰርሑ ኣብኡ ማለት እዩ። ስለዚ ሎው ኢንካም ይኽፈሉ። ማክዶናልድ ንምንታይ እዮም ሃይ ክንድዚ ቢልዮናት ዶላራት እናእተዉ ነዚኦም ሰራሕተኛ ክኸፍሎም ዘይክእሉ እንድሕር ኢልና እንድሕር ሓቲትና ርዱእ ነገር እዩ። እቲኦም ኤግዛኪቲቭ ዝበልናዮም፣ እቲኦም ቀንዲ ወሰንቲ ዝበልናዮም ሰባት፣ እቲኦም ሓለፍቲ ማለት እዩ። ነዚ ኢምፕሎይ ዕላምኦም ኣይኮነን ንዑ ንኸብትሙ ወይ ገንዘብ ዘዘምፅዎ መኽሰብ ንዑ ንኽህቡ ኣይኮነን እቲ ዕላማ ኣብኡ ዘሎ ማለት እዩ። እቲ ናቶም ጎል ወይ እቲ ናቶም ፕላን ነቲ ሸርሆልደር፣ ነዚ ሓደ በዚ ደለ ሸርሆልደር ንዑ ንምህብታም ወይ ንዑ ንምዕባይ እዩ ስርሖም ማለት እዩ። ምኽንያቱ ሸርሆልደር ማለት እንታይ ማለት እዩ? ኢንቨስተር ማለት እዩ። እቲ ገንዘብ ኢንቨስት ዝገብር ዘሎ ማለት እዩ። ኣነ ወይ ንስኹም እንድሕር ብርክታት ናይ ማክዶናልድ ገዚእና ኣለና፣ ሸርሆልደር መዚኦም ኦውነር ኢና ማለት እዩ። እዚኦም ሰራሕተኛ ኣብ ዘለዉ፣ እዚኦም ከዓ ኦውነር ኣብ ዘለዉ፣ እቲኦም ኤግዛኪቲቭ፣ እቲኦም CEO ንብሎም ዘለና ኣብ ላዕሊ ኣለዉ ማለት እዩ። እዚኦም ኣብ ላዕሊ ዘለዉ ሕጂ እቲ ኩሉ ውሳነታት ዝውስኑ ኩሉ ግዜ ለይትን መዓልትን ዕላምኦም ነዚኦም ኢንቨስተር ንምዕባይ እዩ። ምኽንያቱ እዚኦም ኢንቨስተር ክዓብዩ ከለዉ ማክዶናልድ ክዓቢ እዩ። እዚኦም ሰራሕተኛ ግን ከም ቁፅሪ እዮም ዝርእይዎም ማለት እዩ። ፅቡቕ ይኾንኩን ዝብል ዘለኹ፣ እዚ ግን ከምኡ እዩ ዝሰርሕ። እቲ መብዛሕትአን ካምፓኒታት ላይክ ዋልማርት፣ ላይክ ኣማዞን፣ ማክዶናልድ፣ ኩሉ እቲ ቅርፂ ስራሕ ናተን ግን እተን ዓበይቲ ካምፓኒታት ከምኡ እዩ ማለት እዩ። ሰራሕተኛ ሚኒማም ይኸፍልዎ ቢልዮናት ዶላራት እናእተዋ፣ ነቲ ኢንቨስተር ግን ቢልዮናት ዶላራት ከዓ ምስአን ይእቱ ማለት እዩ። ስለዚ ኩሉ ግዜ እንታይ ይብሉ? ኣብ ማክዶናልድ ዝሰርሑ ሰባት ድዮም ወይ ኣብ ዋልማርት ወይ ኣብ ካልእ ዝሰርሑ እንታይ ይብሉ? ኦ ንሕና ነዚ ካምፓኒ እዚ ብዙሕ ስራሕ ነበርክተሉ ኣለና፣ ብዙሕ ኣበርክቶ እናበርከትና ነዚ ካምፓኒ ካብ ዝለለዎ ደረጃ ንክዓቢ ብዙሕ እጃም ኣበርኪትና ክንስና ግን ውሑድ ገንዘብ ንኽፈል ብዙሕ እዩ ዝግብኣና ይብሉ። ኦፍ ኮርስ ያ ብዙሕ ይግብኦም። እቲ ሲስተም ግን ከምኡ ኣይኮነን ዝሰርሕ። እቲኦም ኣብ ላዕሊ ዘለዉ እቲኦም ኤግዛኪቲቭ CEO ዝበልናዮ ካሊእ ዕላምኦም ንዖም ክሕጉሱ ወይ ንካስተመር ክሕጉሱ ኣይኮነን ዝሰርሑ ቀንዲ ማለት እዩ። እቲ ቀንዲ ናቶም ፕሮግራም ወይ እቲ ናቶም ፕላን፣ እቲ ጎል ናቶም ነዚ ኢንቨስተር ዝበልናዮ ማለት እዩ። ሕጂ እንታይ ይኸውን ኣሎ? ኣደይን ኣቦይን በበይኖም ጸሎቶም ማለት እዩ። እዚ ሰራሕተኛ ኩሉ ግዜ ገንዘብ ዘይተወሰኸኒ ኢሉ የማርር ወይ ኮምፕሌን ይገብር። እቶም ኤግዛክቲቭ ወይ እቶም CEO ኣብ ላዕሊ ዘለዉ ከዓ ነዚ ኢንቨስተር ከማዕብሉ ለይትን መዓልትን ይፅዕሩ ማለት እዩ። መብዛሕትኦም ሕጂ እቶም ድኻታትን ማእከሎት እቶት ዘለዎም ነቲ ሲስተም ስለ ዘይፈልጦ ኩሉ ግዜ እንዳማረሩ ይነብሩ ማለት እዩ። ስለዚ እንዳማረሩ ይነብሩ። ገንዘብ ዘይተወሰኸና፣ ደሞዝ ዘይተወሰኸና፣ ንሕና ብዙሕ ስራሕ እናሰራሕና ኣብዚ ካምፓኒ ይብሉ። እቲ ሲስተም ግን ኣንጻሮም እዩ ዝኸይድ። ንስኻ ሕጂ ነዚ ክንቅይሮ ንኽእል ኢና ንሕና። እንታይ ደኣ ምስቲ ሲስተም ኣቲና ምስቲ ሲስተም ክንከይድ ጥራይ ዘለና ማለት እዩ። እቲ ሲስተም ሕጂ እንታይ እዩ? ነዚኦም ኢንቨስተር ይሕግዞም ኢልና ማለት እዩ። እዚኦም ግን ኤምፕሎይ፣ እቲኦም ቀንዲ ሰራሕተኛ ሓንቲ ይሕጎስኒ ንብል። እዚ ሰብ እዚ ግን ሼር ሆልደር፣ ዊን ስቶክ፣ ዊን ብርኪ ናይ ማክዶናልድ ጥራይ ብምግዝኡ ኮፍ ኢሉ ኣብ ዓመት ሚልዮናት ኣሽሓት ገንዘብ ይኣክብ ማለት እዩ። ንኣብነት ንሕር ርኢናዮ ኣብዚ ዝሓለፈ 5 ዓመት ናይ ማክዶናልድ ብርክታት፣ ኣብ ማክዶናልድ ንሕር ሰሪሕኻ፣ I don't know፣ ክንደይ ትእቱ፣ ሚኒማም ዌጅ ብዙሕ ኣይከነን። 100,000 እንድሕር ኣዋፊርካ ነርካ ኣብዚ 5 ዓመት ናይ ማክዶናልድ፣ ኣብዚ 5 ዓመት 200,000 ምኾነልካ ነይሩ ማለት እዩ። ሓንቲ ነገር ካይገበርካ ኣብ ገዛኻ ኮፍ ምባልካ፣ ገንዘብካ ጥራይ ንዕኦም ምሃብካ፣ ኢንቨስት ምግባርካ ጥራይ፣ እቲኣ 100,000 ናትካ ኣብ ውሽጢ 5 ዓመት ዳብል ምኾነት ነይራ ማለት እዩ። ሓደ ሰብ ግን 5 ዓመት ሙሉእ ኣብ ማክዶናልድ ሰሪሑ ኸ 100,000 ከምፅእ ክእል ድዩ? I don't think so። ኣይከኣልኒ። ዋላ እንተሰርሐ ክንድኡ ግን ሴፍ ክገብር ኣይክእልኒ። እዚ ሰብ እዚ ግን ብኸፈሉ ኣብ ገዝኡ ኮፍ ኢሉ ከለ ጃስት ገንዘቡ ጥራይ ኢንቨስተድ ዝገበረ ሚልዮናት ኣሽሓት ዶላራት ይሓፍስ ኣሎ ማለት እዩ። ምክንያቱ እንታይ እሱ ኦውነር እዩ። እዚ ሰራሕተኛ እዩ፣ እዚ ኦውነር እዩ። ስለዚ እቲኦም ኣብ ላዕሊ ዘለዉ ዝበልናዮም ኤግዛክቲቭ እቲ ዊንቲ ፕላን ናቶም ዊንቲ ናቶም ጎል ከዓ ነዚ ንምህብታም እዩ። ምክንያቱ ሰራሕተኛ እንድሕር ከይዱ ሰራሕተኛ ክትካእ ክእል እዩ። እቲ ኢንቨስተር ግን ዊን እቲ ሸር ሆልደር ግን እቲ እንድሕር ክወፅእ ጀሚሩ እቲ ሸር ብርክታት ናይቲ ማክዶናልድ እንድሕር ኣነ የድልየንን እዚኦም ሕማቕ ኣምሕደራ እዮም ዘለዎም ኢሉ እንድሕር ክሸይጥ ጀሚሩ እንታይ ክኸውን እዩ? እቲ ብርክታት ናይ ማክዶናልድ ክወርድ እዩ። ክወርድ እንድሕር ጀሚሩ ከዓ ማክዶናልድ ከም ካምፓኒ ደው ክትብል ኣይትኽእልን እያ። ስለዚ እዚኦም ብጎኒ ኮይኖም ዘካይድዋ ዘለዉ ስራሕ እቲኦም ኢንቨስተር እሶም ሞር ተረባሕቲ እዮም ማለት እዩ። መብዛሕትኦም ሃብታማት እንድሕር ርኢናዮም፣ መብዛሕትኦም ዋላ ደይኮነ ዋላ 90 ሚእታዊት ክንብል ንኽእል ኢና፣ ኩሎም ሃብታማት ኢንቨስተር እዮም መብዛሕትኦም ማለት እዩ። ገሊኦም ካምፓኒ ዘለዎም ኣለዉ፣ ገሊኦም ከዓ ኢንቨስት ዝገበሩ ማለት እዩ። ዋላ ካምፓኒ ከለዎም እንታይ ይገብሩ? ምስ ካልእ ካምፓኒታት ዳኣምኑለን ከዓ ኢንቨስት ይገብሩ ማለት እዩ። ምክንያቱ ገንዘቦም ዳይቨርሲፋይ ክኸውን ስለ ዘለዎ ማለት እዩ። ስለዚ ከምዚ ኢሉ ክኸውን ሲስተም ማለት እዩ። ኦፍ ኮርስ ምናልባት ከምዚ ምዃነይ፣ ከምዚ ምዝራበይ ገለ ሰባት ቂር ክብለኩም ይኽእል እዩ፣ ግን ኣነ ኮንኩም ሰሪሐ እቲ ሲስተም፣ ኣነ ጃስት እቲ ሪያሊቲ እቲ ኣብ ምድሪ ዘለ ዝነግረኩም ዘለኹ ማለት እዩ። ንሕና ኸ ከመይ ጌርና ክንዕወት ንኽእል ካብዚ? ኦኬ፣ ካብዚ ኸ ክንወፅእ ንኽእል ዲና? ከመይ ጌርና ተረባሕቲ ክንከውን ንኽእል ንዝብል ዘረባ፣ ያ፣ ኦፍ ኮርስ ክንከውን ንኽእል ኢና። ሶ እንታይ ኢልና፣ እቲኦም ኤምፕሎይ ኣብ ዘለዉ ኢልና፣ እቲኦም ሰራሕተኛ ማለት እዩ፣ እቲኦም ኤግዛክቲቭ ኣብ ላዕሊ ኣለዉ፣ እቲኦም ኢንቨስተር ከዓ በዚ ኣለዉ ኢልና ማለት እዩ። ስለዚ ካብ ኤምፕሎይ ናብ ኢንቨስተር ክትሰጋገር ክትክእል ኣለካ ማለት እዩ። ካብ ሰራሕተኛ ናብ ኣውፋሪ ክትሰጋገር ክትክእል ኣለካ። እዚ ብኸመይ ጌርና ኢና ንገብር፣ ከመይ ጌርና ንሰጋገር ንዝብል መዓት ቪድዮ ብዛዕባ ስቶክ ማርኬት ኢንቨስት፣ ከመይ ጌርካ ኢንቨስት ትገብር ኣብ ስቶክ ማርኬት ዝብል ብዙሕ ቪድዮታት ሰሪሐ ኣለኹ። ከባቢ 15 ኸውን ቪድዮ ተመሊስኩም በብሓደ እንድሕር ክትሪእዎ ክኢልኩም ክርዳእኩም ይኽእል እዩ። ሕጂ ከመይ ጌርና ንሕና ሸር ሆልደር ዊንካ ኦውነር ንኸውን ካብ ኤምፕሎይ እንድሕር ኢልና፣ ጃስት ሓንቲ መገዲ ዘላትና እንታይ እያ? ስቶክ ዊን ብርክታት ናይ ማክዶናልድ ዊን ናይታ ንሕና ንፈትዋ ካምፓኒ ዊን እታ ንኣምነላ ካምፓኒ ጽቡቕ ክትከይድ ክትክእል እያ ኢልና ንኣምነላ ካምፓኒ ናታ ብርክታት ዊን ሸር ዊን ስቶክ ናታ ምግዛእ እዩ። እዚ ከዓ ኣበይና ንገዝኦ? ኣብ ስቶክ ማርኬት ማለት እዩ። ኣብ ካሊእ ዝኾነ ቦታ ከድካ ኣብ ማክዶናልድ ከድካ ብርክታት ናይ ማክዶናልድ ክትገዛእ ኣይትኽእልን ኢና። እንታይ ደኣ ኣብ ስቶክ ማርኬት ከመይ ጌርካ ትገዝኦ፣ ከመይ ጌርካ ተብል ኩሉ ነዚ ዝገልጽ ቪድዮታት ኣውሪደ ኣለኹ። ተመሊስኩም ኩሉ ክትሪእዎ እንድሕር ክኢልኩም፣ ናይ ብሓቂ ቀሊል ክርዳእኩም ይኽእል ማለት እዩ። ስለዚ ካብ ሰራሕተኛ ናብ ኣውፈርቲ ክንሓልፍ ከለና እቲኦም ኤግዛክቲቭ ዝበልናዮም ከዓ እንታይ ክኾኑ እዮም? ናትና ሓገዝቲ ክኾኑ እዮም ማለት እዩ። ስለዚ ቀዳመይቲ እንታይ ኢልና፣ ካብ ሰራሕተኛ ናብ ኢንቨስተር ክትሰጋገር ክንክእል ኣለና ማለት እዩ። እናሰራሕና ገለ ገንዘብ ሚእታዊት ሴቭ ገርና ንኣብነት እንድሕር ንኣብነት ንበል፣ እንድሕር 2,000 ዶላር እንድሕር ወርሓዊ ትእቱ ኮይንካ 5% ጀምር፣ ብ5% ኢንቨስት ምግባር ጀምር። 5% ኢንቨስት እንድሕር ሴቭ ክትገብር እንድሕር ጀሚርካ፣ which 100 ቅርሺ፣ 100 ዶላር ወርሓዊ ሴቭ ትገብር ኣለኻ ማለት እዩ። ኣብ ካልኣይቲ ወርሒ ወይ ኣብ ሳልሰይቲ ወርሒ ከዓ 5% የዕብያ ናብ 10% ኣሰጋግራ። 10% እንድሕር ጌርካ ናይ 2,000 ደሞዝካ ከባቢ 200 ዶላር ክኾነልካ ማለት እዩ። 200 ዶላር ደው ኣይተብልን ኣብ ባንክ፣ እንታይ ደኣ ኢንቨስት ግበርን። ምክንያቱ ኢንቨስት ክትገብር ከለኻ ካብ ኤምፕሎይ ናብ ኢንቨስት ክትሰጋገር ከለኻ እንታይ ኢልና እቲ ሲስተም እውን እቲ ኤግዛክቲቭ ኣብ ላዕሊ ዘለዉ ንዓኻ እዮም ክሕግሱ፣ ንዓኻ ከዕብዮም ክሰርሑ ማለት እዩ። ስለዚ ብዝተኸኣለና ዓቕምና ሴፍ እናገበርና ኢንቨስት ክንገብር እንድሕር ዘይክኢልና ኣብ መጻኢ ቁጠባና በምን ተኣምር ክዓቢ ይክእልን እዩ፣ ንሕና እውን ተረባሕቲ ኣይንኸውንና ማለት እዩ። ስለዚ እታ ቀዳመይቲ ክንገብራ ዘለና ካብ ኢምፕሎይ ናብ ኢንቨስተር ክንሰጋገር ክንክእል ኣለና ማለት እዩ። እታ ካልኣይቲ እቲ ስኪል ናትና ወይ እቲ ክእለታት ናትና ክነዕቢ ማለት እዩ። ንድሕር ኣብ ታሕቲ ኣብ ካሸር ገለ ንኽፈል ኣለና፣ ውሑድ ንኽፈል ኣለና ኮይና ቁሩብ ኮርሳት ድዩ ወይ ዝኾነ ንዓና ከዕብየና ዝኽእል ወሲድና፣ ደሓን ዘለዎ ገንዘብ ክንክፈል፣ ደሓን ዘለዎ ብዝሒ ገንዘብ ዘለዎ ስራሕ ክንክፈል ክንፍትሽ ኣለና ማለት እዩ። ሳልሰይቲ ከዓ ናትና እንብሎ ካምፓኒ ወይ ኮርፖሬሽን ድዩ ዝኾነ ክሬት ክንገብር ከነውፅእ ማለት እዩ። እዚኣ ከነውፅእ እንድሕር ክኢልና 100% እቲ ፕሮፊት ወይ እቲ መኽሰብ ትኽኢሉ ናብ ጁባና እዩ። ዝኾነ ዝፃብኣና ዝፃረተና የለን ማለት እዩ። ስለዚ እዚአን ሰለስተ እዚአን ክንገብር እንድሕር ክኢልና ካብቲ ሲስተም ስክሪው ዝገብረና ወይ እቲ ሲስተም ዝኣስረና ኣንፃርና ኣይክጓዓዝን። እንታይ ደኣ ንናትና ረብሓ ክሰርሕ እቲ ሲስተም ማለት እዩ። ስለዚ ነቲ ሲስተም ክትቅይሮ ኣይትኽእልን ኢኻ። እንታይ ደኣ እስኻ ኸ ኣብቲ ሲስተም ክትኣቱ ደለካ ማለት እዩ። እንድሕር ዘይከይኑ መው ኢልካ ኣብ ትሕቲ ካምፓኒ ሰሪሕኻ ሰሪሕኻ ዝኾነ ዝመፅእ ለውጢ የለን። እቲ ካምፓኒ ዝኸፍለካ ዓመታዊ ሳናቲም እዩ ዝውስኽ። ኤገይን ታክሲ ወዲ ታክሲ እናገበርካ መዓት ኣሽሓት እናኸፈልካ ዝኾነ ትበፅሖ ነገር የለን። ስለዚ ብዝተኸኣለና ዓቕምና ሴፍ እናገበርና ኢንቨስት ክንገብር ክንክእል ኣለና ማለት እዩ። ካልእ ዝዓበየ ክንፈልጦ ዘለና ኢንፍሌሽን ማለት እዩ። ኢንፍሌሽን ከዓ ዝቕባበ ማለት እዩ። ንኣብነት ቅድሚ 10 ዓመት ዝነበረት 10,000 ዶላርን ሕጂ ዘላ 10,000 ዶላርን ሰማይን ምድርን እያ ማለት እዩ። ምክንያቱ 10,000 ዶላር ቅድሚ 10 ዓመት መምኪን ብዙሕ ንብረት ተግዛእካ ነይራ ትኸውን። ሕጂ ግን ዝኾነ ንብረት ከተግዛእካ ኣይትኽእልን እያ። እዚ እንታይ እዩ? እቲ ዝቕባበ ኩሉ እቲ ነገራት ኣብዚ ዓለም ዘለ እንዳኸበረ ይኸይድ። ረእይዎ፣ ገዛ ክራይ እንዳከበረ ይኸይድ፣ ኣስቤዛ፣ ግሮሰሪ፣ ኤቭሪቲንግ እንዳኸበረ ይኸይድ። ገንዘብና ከዓ እንዳኸበረ ይኸይድ ከሎ እሱ እንታይ ይኸውን? ገንዘብ ናትና እቲ ፓወር ናቱ እንዳጎደለ ይኸይድ። በዚ ከዓ ዝቕባበ ገንዘብ ወይ ድማ ኢንፍሌሽን ተባሂሉ ይፅዋዕ ማለት እዩ። እዚ እቲ ቀንዲ ስሚ ናይዞም ማእከሎት ኣእቶት ዘለዎምን ናይዞም ድኻታት እዩ። ሃብታማት ኩሉ ግዜ እንታይ እዮም ዝገብሩ? ገንዘቦም ኢንቨስት እዮም ዝገብርዎ። ምክንያቱ ደው እንድሕር ኢሉ እንታይ ይኾን? ክወርድ እዩ እቲ ቫሊ ናቱ ወይ እቲ ፓወር ናቱ። 1,000 ዶላር ኣብ ዓመት ከባቢ 970፣ 960 ዶላር እያ ትኸውን። ምክንያቱ 3 4% ዓመታዊ ንታሕቲ ዳውን እዩ ዝኸይድ፣ ኢንፍሌሽን ኣሎ ማለት እዩ። ስለዚ እዚአን ክንገብር ክንክእል ኣለና። ብዝተኸኣለና ካብ ሎሚ ፈሊጥና ኢንቨስት ክንገብር እንድሕር ክኢልና ናይ ብሓቂ ተረባሕቲ ድሕሪ 10፣ 15 ዓመት ካሊእ ዓይነት ፋይናንሻል ክህልወና እዩ። ካብ ዘለናዮ ናይ ናብራ ፀገማት ወፂና ነብስና ክኢልና ዝደለናዮ ክንገብር ወይ ንደቅና ድዩ ንዝኾነ ነገር ኣይክፅግመናን እዩ ማለት እዩ። ስለዚ እዚኣ ትመስል ነይራ ክቡራት ተኸታተልቲ ናይ ሎማዓንቲ ቪድዮ። እንድሕር ዝኾነ ቫልዩ ረኺብኩምላ ፕሊስ ላይክ ኣይበልኩማ ኣይትሕለፉ። ንዓይ ኣብ ሓገዝ እዩ። ዝኾነ ሕቶ ወይ ርእይቶ ምስ ዝህልወኩም ከዓ ኣብ ኮመንት ከተስፍሩለይ። ሃናፂ ርእይቶኹም ንዓይ ኣገዳሲ እዩ። እሂን ምሂን ክንበሃለሉ ዕላማ ናይዚ ቻነል ኩላና ብሓባር ክንዓቢ እዩ እቲ ዕላማ። ካልእ መዓልቲ ብኻሊእ ቪድዮ ክሳብ ዝምለሰኩም ድማ ሰላም ቅነ፣ ሰላም።